ሚኒስትሪ ሕርሻ ኣብ ትሕቲ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ጎደና ካብ 2024 ክሳብ 2028 ዝዝርጋሕ ሓድሽ ስትራተጂያዊ ውጥን ኣዳልዩ ኣብ ምትግባሩ ይርከብ። መትከል ውሑስን መኣዛውን መግቢ ንኹሉ ኣብ ኩሉ ብዝተፈላለዩ ተበግሶታት ማለት ብመንገዲ ኣብነታውያን ሓረስቶት፣ ብደረጃ ዓዲ፣ ብግጡም ልምዓት ቡቕሊ፣ ብመንገዲ ንኡስ ውሁድ ስድራ ቤታዊ መደብ ሕርሻ፣ ብንኡስን ማእከላይን ንግዳዊ ሕርሻታት፣ ከምኡውን ብስትራተጂ ንኡስን ረብሑን ቃጽዖ ሕርሻ ንኽትግበር እዩ ተሓንጺጹ ዘሎ። ቀንዲ ሕመረት ናይዚ ተበግሶ ሓረስቶት ወይ ስድራ ቤታት ገጠር ነዚ ንእሽቶ ቃጽዖ ኣብ ክራማት ብዝናብ፣ ኣብ ካልእ ወቕቲ ድማ ካብ ዘለዎም ምንጪ ባዕሎም ጉልበቶም ተጠቒሞም ማይ ብምስታይ ዘልምዕዎ ምዃኑ እዩ። ኣብ ክራማት እውን እንተኾነ ዋሕዲ ዝናብ ከጋጥም ስለ ዝኽእል ማይ ኣብ ዝዘንበሉ እዋን እኹል ማይ ኣብ መትሓዚታት ብምውህላል ነዛ ናይ 1000 ትርብዒት ሜተር ቃጽዖ ብጉልበት ማይ ከስትይዋ ይግባእ። ኣብነታዊ ሓረስታይ ኣቶ በረኸት ተኸስተ ኣብ 2021 ሓደ ካብ ጀማሪ ንኡስ ርቡሕ ቃጽዖ ሕርሻ እዩ። ንሱ ነዚ ሓሳብ ከበግስ ካብ ዝደርኾ ቀንዲ ረቋሒ ክገልጽ እንከሎ፣ ኣብ 1000 ትርብዒት ሜተር ዝደረኸኒ እንታይ እዩ እንድሕ ኢለ፣ ቅድም ኢልና ብብትን ንዘርእ ነርና። ሚኒስትሪ ሕርሻ ምሉእ ዘርኢ ህበና ነይሩ። ብመስመር እንድሕሪ ዝራእ ድኹዒ ይህልኽ። ካልኣይ ጸሃየ ንኽጽዮ ብብትን ስለ ዝኾነ፣ ብዙሕ ሸቃላይ ወዲኣልካ ኣይሰልጠካን። ከምዚ ኢልና ክሳዕ መኣስ ኢና ክንከይድ? እዚ ነገር እዚ ገለ ክሕሰቦ ክኽእል ኣለዎ ብምባል ኣነ ሕጂ ኣብ ናይ 1000 ትርብዒት ሜተር ዓቂነ 10 ኪሎ ዘርኢ ቦታ ኸዓ እዛ ዝብላ ዘለኹ 1000 ትርብዒት ሜተር ዘርኢ እየን ብመስመር ማለት እዩ። ሕጂ፣ እቲ ቀደም ብብትን ክዘርኦ ከለና እዚ ሕጂ መስመር ዘርኦ ዘለና እቲ ፍልልዩ ናይ ሰማይን ምድርን ኮይኑ፣ ምኽንያቱ ኣብቲ ኩንታል 2 ኩንታል ኢኻ ተእቱ ኣብዛ 1000 ትርብዒት ሜተር፣ ኣብዚ ኸዓ 8 ኩንታልን 32 ኪሎ ኣትዩ። ሚኒስትሪ ሕርሻ ነቲ ብኣብነታዊ ሓረስታይ ኣቶ በረኸት ዝተበገሰ ናይ ንርቃሕ መደብ ኣገዳስነቱ ብምግንዛብን ናብ መላእ ሃገር ንምስፋሕን ይሰርሓሉ ከም ዘሎ ኣብ ሚኒስትሪ ሕርሻ ጨንፈር ውጥንን ስታትስቲክስን ሓላፊ ኣሃዱ ሕርሻዊ ስታትስቲክስን ማሕበረ ቁጠባዊ መጽናዕትን ኣቶ ይኤል ዮናስ ይገልጽ። እዚ ስትራተጂያዊ ውጥን ወይ እዚ መርሓ፣ ትርጉም ናይዚ መርሓ ኣብዚ ውሽጢ እዘን ዝስዕባ 5 ዓመታት ዝኾነ ኤርትራዊ ዜጋ ኣብ ዝሃለወ ይሃሉ ውሑስ መኣዛዊ መግቢ ከፍሪ ወይ ከዓ ብምውጥን ዋጋ ክገዝእ ንምኽኣል ዝዓለመ እዩ። እዚ መትከል እዚ፣ እኹል ፍርያት ኣካል ኣሕምልትን ፍረታትን ሃብቲ እንስሳን ንምፍራይ ዝዓለመ ኮይኑ፣ እዚ ስትራተጂ፣ እቲ ብዝናብ ዝለምዕ ክፋል ሃገርና ብሓፈሻ፣ ከምኡ እውን ነቶም ብዕንጋላዊ ስድራ ቤታት ዝናበራ ሕርሻ ከዓ ብፍላይ ካብ ዘለወን ናይ ሕርሻ መሬት 1000 ትርብዒት ሜተር ብምፍላይ፣ ንልምዓት ዘራእትን ኣሕምልትን ንምፍራይ ዝዓለመ መደብ እዩ። ኣብቶም ብሰንኪ ምንጪ ዋሕዲ ማይ ከዓ ነዚ መደብ ንኡስ ርብሕን ቃጽዖ ሕርሻ ወይ ንርቃሕ ከተግብሩ ዘይክእሉ ቦታታት ከዓ ኣብ ጋብላዊ ቆፎን ናይ ጎደና ደርሁን ኣድሂቦም ስድራ ቤታት ብዝረኸብዎ መጠን፣ ብዝረኸብዎ መዓርን እንቋቑሖን፣ ዘድልዮም ውሑስ መኣዛዊ መግቢ ክገዝኡ ከዓ ዘኽእሎም መደብ እዩ ማለት እዩ። ንኡስን ርቡሕን ቃጽዖ ሕርሻ 1000 ትርብዒት ሜትሮ ብምፍላይ ንኡስን ርቡሕ ዝኾነ ምህርቲ ዘራእትን ኣሕምልትን ንኸፍርያ ዓሊሙ ይሰርሕ ኣሎ። እዚ መደብ ንምዕዋት ሚኒስትሪ ሕርሻ እንታይ ምድላዋት ከም ዝገበረን ኣብ ሓረስቶት ዘካየዶ ጎስጓስን። ሚኒስትሪ ሕርሻ፣ ከም ዝበልናዮ ነዚ መደብ ንምዕዋት ኩለን ኣካላት፣ ካብ ማእከላይ ቦታ ጀሚርካ ዞባታት፣ ንኡሳን ዞባታት፣ ከምኡ እውን ኣብ ዝተፈላለዩ ኣኼባታትን ጎስጓሳትን ብምውዳብ፣ ክሰርሑ ጸኒሖም እዮም። ካልእ እውን ብተመሳሳሊ ብመገዲ ቤት ትምህርቲ ሓረስቶት ኣብ ግራት ሓረስቶት፣ ከምኡ እውን ዝተፈላለዩ ሃገራዊ ዋዕላታት ምስ ዝተፈላለዩ መሻርኽቲ ከም ሃገራዊ ማሕበር መንእሰያትን ተምሃሮን ኤርትራ፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ካልኦትን መሻርኽቲ ሃገራዊ ዋዕላታት ብምውዳብ ኣብ ምስራጽ ናይዚ ምዕዋት ሕርሻዊ ልምዓት ዘተኮረ ዋዕላታት ከካይድ ጸኒሑ። ከምኡውን እቲ ቀንዲ ግና ኣብቶም ኣብ ቅድመ ግንባር ማለት ኣብ ምምሕዳር ከባቢታትን ኣብ ዓድታትን ተመዲቦም ዘለዉ ሞያውያን ምስ ሓረስቶት ለጊቦም ንምዕዋት ናይዚ ስትራተጂ ዓቢ ተራ ኣብ ምጽዋት ክሰርሑ ጸኒሖም እዮም። ንግብረ መልሲ ናይዚ መደብ ምስ ንርኢ ኸኣ ኣብ ዝሓለፈ ሰሙን ካብ ዕለት 14 ክሳብ ዕለት 18 ሕዳር 2024 ከም ማእከላይ ቦታ ዝቖመት ሓንቲ ጉጅለ ኣብ ኣርባዕተ ነዚ መደብ ዘተግብራ ዘለዋ ዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ብምንቅስቓስ ገምጋም ናይ ቀዳማይ ልምዓት እብረ ናይ ምርቃሕ ተኻይዱ ነይሩ። ዝርዝራዊ ርኽበታት ናይዚ ብኩለን ዞባታት ዝካየድ ዘሎ ንጥፈታት ንኡስ ርብሕን ቃጽዖ ሕርሻ ብመንጽር ዝተረኽበ እቶት ካብ ነፍሲ ወከፍ ቃጽዖታት ኣብ ዝቐረበ ኣብ ዝሓጸረ እዋን ክግለጽ እኳ እንተኾነ፣ ገለ ካብ ኣብነታቱ ንምርኣይ ግን፣ ቀሊል ዘይኮነ ብዝሒ ዘለዎ ቃጽዖታት ምርቃሕ ቀዳማይ እብረ ብሓረስቶት ከም ዝተተግበረ ክንርዳእን ክንግንዘብን ክኢልና ኣለና። ኣብዚ ቀዳማይ ናይ ልምዓት እብረ ዝተዘርኡ ኣእካል ብንርኢ ኸኣ ብመንጽር ዝሸፈኖ ብዝሒ ስፍሓት መሬት ምስ ንርኢ፣ ቀዳማይ ዝስራዕ ስርናይ እዩ። ቀጺሉ ዕፉን ኮይኑ፣ ብውሑድ መጠን ከኣ ማሸላን ብልቱግን እውን ይርከቦ ማለት እዩ። ካብዘን ቃጽዖታት ክንርከብ ንጽበዮ እቶት ምስ ንርኢ ኸኣ፣ ካብ ነፍሲ ወከፍ ቃጽዖ ብገምጋም እንተወሓደ 3 ኩንታል፣ ኣብ ገለ እውን እቲ ዝበዝሐ ክሳብ 9 ኩንታል ናይ ምርካብ ተኽእሎ ኣለዎ። መደብ ትግባረ ንኡስን ርቡሕን ቃጽዖ ሕርሻ ኣብ ዞባታት ማእከል፣ ዞባ ደቡብ፣ ዞባ ዓንሰባን ዞባ ጋሽ ባርካን ብዛዕባ ኣብ ቀዳማይ እብረ ዝተዓሙ መደባት ስራሕን ዝተረፈ ክልተ እብረን ብኸመይ ይትግበር? እዚ ስትራተጂ ንኣግሮ ኢኮሎጂካዊ ኣቀማምጣ ሃገርና ኣብ ግምት ኣእትዩ ተዳልዩ። እዚ ስትራተጂ ንኡስን ርቡሕን ቃጽዖ ሕርሻ ኣብ ሰለስተ ናይ ልምዓት እብረ ዝዝርጋሕ ንዓመት ሙሉእ ዝኸይድ ሕርሻዊ ንጥፈት እዩ። ብእብረኡ ምስ እንሪኦ ኸኣ ልምዓት ቀዳማይ እብረ ካብ ወርሒ ሓምለ ክሳብ መወዳእታ ወርሒ ጥቅምቲ ዝኸይድ ኮይኑ፣ ኣብዚ እታ ዝተፈለየት 1400 ሜተር ቃጽዖ ብምልኣ ጻዕዳ እኽሊ ወይ ስርናይ፣ ብዝያዳ ኸኣ ስርናይ ክዝራእ እዩ እቲ ዝምከር። ኣብቲ ናይ ካልኣይ ናይ ልምዓት እብረ እንተ ደኣ ኬድና ኸኣ፣ ካብ ፈለማ ወርሒ ሕዳር ክሳብ ምዝዛም ወርሒ ለካቲት ዝዝርጋሕ ኮይኑ፣ እታ ቃጽዖ ናብ ሰለስተ ወይ ናብ ሰለስተ ብምምቃል፣ እቲ ዝበዝሐ 800 ሜተር ዝተፈላለዩ ጥረታት ከም ዓተር፣ ዓይኒ ዓተር፣ ባሎንጓ ወዘተ ክዝራእ ይከኣል። እቲ ዝተረፈ 200 ሜተር ከኣ ኣብዚ እቲ እንተወሓደ እቲ ርብዑ ወይ 50 ሜተር ምቁር ድንሽ ከም ቀዋሚ ተኽሊ ተወሲዱ ዙረት እናገበረ ይለምዕ። እቲ ዝተረፈ ግን መምስ ኩነታት ከባብን ኣየርን ዝሰማማዕ ከኣ ዝተፈላለዩ ከም ጉዕ፣ ኮሚደረ፣ ሳላጣ ክዝራእ ይከኣል እዩ። እቲ ኣብዚ ልምዓት ካልኣይ እብረ እንሪኦ ምናልባት ዝናብ እውን ስለ ዘየለ ሓረስቶት ነታ ዝተፈለየት ቃጽዖ ብጉልበት ማይ ከስትይዋ እዩ እቲ ዝያዳ ዝምከር ማለት እዩ። እቲ ሳልሳይ ናይ ልምዓት እብረ እንተ ደኣ ርኢናያ ካብ ፈለማ ወርሒ መጋቢት ክሳዕ መወዳእታ ወርሒ ሰነ ዝዝርጋሕ ኮይኑ፣ እዚ ኸኣ እቲ ዝበዝሐ ክፋል ናይታ ቃጽዖ እቲ 800 ሜተር ናይ ቅብእ ኣእካል ከም ኒሁግ፣ እንጣጢዕ ወዘተ ክዝራእ ይከኣል። እቲ ዝተረፈ 200 ሜተር ከኣ ናብ ኣርባዕተ ብምምቃል፣ እዚ እውን እቲ ርብዑ ማለት እዩ። ምቁር ድንሽ ከም ቀዋሚ ተኽሊ ተወሲዱ፣ እቲ ዝተረፈ ከኣ ካልኦት ኣሕምልቲ ከም ጉዕ፣ ኮሚደረ፣ ሳላጣ እውን ክዝርኣሉ እዩ እቲ መደብ ዝሕብር ማለት እዩ። ከምኡ እውን ነቶም ኣብ ምብራቓዊ ቆላታት ዝርከባ ሰሜናውን ደቡባውን ቀይሕ ባሕሪ ከኣ ብክልተ ናይ ልምዓት እብረ ዝኸይድ ኮይኑ፣ እቲ ሓደ ዝበዝሕ መብዛሕትኡ ክፋል ናይ ምብራቓዊ ቆላታት ምስ ናይ ክረምቱ ካብ ናይ ከበሳ ዝፍለ ምዃኑ ከም ዝፍለጥ እዩ። ምናልባት ገለ ክፋል ናይ ዞባ ግን ምስ ናይ ከበሳ ካልኣይ ክረምቲ ስለ ዘሎ፣ ልምዓት ቀዳማይ እብረ ናይ ከበሳ ክጥቀም ይከኣል እዩ። ሓረስቶት ኣብዚ ዞባ ዝነብሩ ክጥቀሙ ይኽእሉ እዮም። እቲ ካልኣይ ኣብኡ ዝጥቀስ ግን ልምዓት ቀዳማይ እብረ ንብሎ ኣብ ክራማት ባሕሪ ማለት ካብ ወርሒ መስከረም ክሳብ መወዳእታ ታሕሳስ ዝዝርጋሕ ኮይኑ፣ እዚኣ እታ ከምታ ኣቐዲምና ዝጠቐስናያ እታ ዝተፈለየት ቃጽዖ ብምሉኣ ዕፉን እያ ትዝራእ። እቲ ካልኣይ ናይ ልምዓት እብረ ናይዚ ምብራቓዊ ቆላታት ምስ ንርኢ ከኣ፣ እዚ እቲ ዝበዝሐ ክፋሉ ካብ ፈለማ ወርሒ ጥሪ ክሳዕ ሚያዝያ ዝዝርጋሕ ኮይኑ፣ ነታ ቃጽዖ ናብ ሰለስተ ብምምቃል እቲ ዝበዝሕ 840 ሜተር ጥረታት እዩ ዝዝራእ። እቲ ዝተረፈ 200 ግን ከምቲ ኣቐዲምና ዝጠቐስናዮ እቲ ርብዑ ምቁር ድንሽ ከም ቀዋሚ ተኽሊ ተወሲዱ፣ እቲ ዝተረፈ ኸኣ ካልኦት ኣሕምልቲ ይዝረኣሉ ማለት እዩ። እቲ ሳልሳይ እቲ ኣብ ምዕራባዊ ቆላታት ንብሎ ዞባ ጋሽ ባርካን ገለ ክፋል ዞባ ዓንሰባን እዩ። እዚ ኸኣ እቲ ብክልተ ናይ ልምዓት እብረ ዝኸይድ ኮይኑ፣ ልምዓት ቀዳማይ እብረ ኣብ ቀንዲ ክራማት ካብ ወርሒ ሓምለ ክሳብ ወርሒ ጥቅምቲ ዝዝርጋሕ ኮይኑ፣ እዛ ዝተፈለየት ቃጽዖ ኣብዚ እውን ዕፉን ክትዝረኣ ዝያዳ ዝምከር። ልምዓት ካልኣይ እብረ ኸኣ ካብ ሕዳር ክሳዕ ለካቲት ዝዝርጋሕ ኮይኑ፣ እዚኣ ኸኣ እታ ዝተፈለየት ቃጽዖ ናብ ሰለስተ ምምቃል ዝበዝሐ ክፋላ ወይ 840 ሜተር ዝተፈላለዩ ጥረታት ወይ ዓተር ወይ ዓይኒ ዓተር ወይ ባልዶንጋ ክዝራእ ይምከር። ከምኡ እቲ ዝተረፈ 240 ሜተር ከኣ እንተወሓደ እቲ ርብዑ 50 ሜተር ምቁር ድንሽ ከም ቀዋሚ ተኽሊ ተወሲዱ ዑደት እናገበረ ይለምዕ። እቲ ዝተረፈ ኸኣ ዝተፈላለዩ ኣሕምልቲ ከም ጉዕ፣ ኮሚደረ፣ ሰላጣ ይዝረኣሉ። እቲ ሳልሳይ እብረ ናይ ምዕራባዊ ቆላታት ኩልና ከም ንፈልጦ ኣዝዩ ዝለዓለ መጠን ሙቐት ዝረኣየሉ እዋን ብምዃኑ ንፍርያት ከኣ ብዙሕ ምቹእ ኣይኮነን። ከከም እዚ ዝያዳ ሓፈሻዊ መምርሒ ናይዚ ስትራተጂ ኮይኑ፣ ከከም ኩነታት ኣየር ናይቲ ከባብን ዓይነት ዘርእን ኣብ ግምት ምእታው ከኣ ሓረስቶት ዝተፈላለየ ክጥቀሙ እውን ይምከር እዩ ማለት እዩ። ተሓንጺጹ ዘሎ መደብ ንኡስን ርቡሕን ቃጽዖ ሕርሻ ካብ ካልእ ኣብ ገፊሕ ናይ ሕርሻ ቦታ ዝካየድ ስርሓት ብምንታይ ከም ዝፈልዮን እንታይ እንታይ ረቋሒታትከ ከማልእ ከም ዘለዎ ኣቶ ዮኤል ከብርህ እንከሎ፣ ኣብዚ እቲ ቀንዲ ረቋሒ ክጥቀስ ንምዕዋት ናይዚ ምርቃሕ ክጥቀስ ዝግብኦ ሓደ እቲ ዝተፈለየ ቃጽዖ ብግቡእ ክደላደል ወይ መደባዊ ዛላ ክስራሕ ይግባእ። ቀጺሉ ባህርያዊ ድኹዒ ወይ ኮምፖስት ክድኳዕ ይግባእ። ኣብዚ ሓረስቶት እቲ ቀንዲ ወሳኒ ነገር ምሩጽ ዘርኢ ተጠቒሞም ከኣ ብመስመር ክዘርዎ እውን ይግባእ። ኣብ ግዚኡ ምስ ዘርዎ ምኹስኳስ፣ ጻህያይ ከምኡ እውን ጉስያ ንጥፈታት እውን ክካየደሉ ይግባእ። ብንኡስ መጠን ደገፍ ማይ ከኣ ሕጽረት ማይ ኣብ ዘጋጥመሉ ከኣ ምግባር እቲ ዝዓበየ ቀንዲ ረቋሒ ንምዕዋት ናይዚ መደብ ከኣ እዩ ክበሃል ይከኣል እዩ። ሓረስታይ ነቲ ሚኒስትሪ ሕርሻ ውሑስን መኣዛውን መግቢ ንኹሉ ኣብ ኩሉ ንምርግጋጽ ኣብ ሓረስቶት ኣተኣታትይዎ ዘሎ ሓድሽ ሜላ ኣሰራርሓ ሕርሻ ካብ ንእሽቶ ቃጽዖ ኩሉ ዘማልአ ምእኩት ፍረ ንምርካብ እዩ። ነዚ መደብ ንምዕዋት ብወገን ሓረስቶት ክሳብ ክንደይ ተቐባልነት ከም ዝረኸበ ክገልጹ እንከለዉ፣ እዚኣ 1000 ሜትሮ ኳድሮ እዚኣ ስርናይ ዘሪእናያ። ስርናይ ዝበሃል ኣብዚ ቦታ ኣይፈልጦን እየ ኣነ። ዘሪኤዮ እውን ኣይፈልጥን እየ። መንግስቲ ግና ዘይጠቅም ኣይህበካን እዩ። ጠቓሚ ንኣና ዝኸውን ኢሉ ኸዓ ስርናይ ሂብና ፈቲናየን ኣብዚኣ። እንሆልካ ብመስመር ኢና ዘሪእናየን። ከምዚአን ትሪኦን ዘለኹም መስመር ተዘሪአን፣ ጻህያይ እውን፣ እዚ መዳበርያ እውን ኮምፖስት ኣሎና ኣብዚ ክልተ ጉድጓድ ዘዳለኹዎን ካብ ቀደም ዝሪእኹዎን ማለት እዩ። ካብአን እየን ደኩዕናየን። ክንተኽሎ ከለና ጣዕሚ ቁሩብ ስለ ዝነበሮ፣ ብእዱግ ካብዚ እናምጻእና፣ ከከም ግፍሓቱ ብእዱግ እናገበርና ኢና ኣብዚ ብጽሕናዮ። ቅድም እንታይ ንጥቀመሉ ኔርና? ድኹዒ፣ ባህርያዊ ድኹዒ ንጥቀመሉ ኔርና ኢና። ሕጂ እውን ተወሳኺ ዘይቲ ዓሳ ወይ ድማ ፈሳሲ ድኹዒ እውን ሰለስተ ግዜ ሰንበት ሰንበት ኣብ ሰሙን ኣብ ሰሙን በቲ መሰረት ሚኒስትሪ ሕርሻ ዝሓበረና ንጥቀመሉ፣ ተጠቂመሉ እየ። መጀመርታ ዘርእኻ ውሑድ እዩ። ካልኣይ ስራሕኻ ጽፉፍ እዩ። ብሪጋ እንድሕር ሰሪሕኻያ በየን ትኹስኩስ በየን ትጽሂ ጽቡቕ ስራሕ ኣለዎ። ብድሕሪኡ ዝመጽእ ከኣ ኣብ እትዋት ካብ ብፋሕ ንዘርኦን ብሪጋ ንዘርኦን ሰማይ ንመሬትን። ሕጂ ብሪጋ እዩ ዝበለጸ። እዛ ትሪእዋ ዘለኹም ግራት ሕጂ ካብ ዝዓበየ ግራት ክትሕዝ ንእስ ኢሉ ጽፍፍ ዝበለ ክትሕዝ ከለኻ እቲ ዝበለጸ እዩ ማለት እዩ። ስለምንታይ ዶ? ንሱ እቲ ገጅፍ ግራት ሃልኪ ኣለዎ፣ ኩሉ ወጻኢታት ከብዝሓሉ ኢኻ። ጽፍፍ ኢሉ ግን ልዕሊ እቲ ገፊሕ ግራት ዝሓዙ ኣነ ልዕሊኦም እየ ድእቱ። ጉልበት እምበር ገንዘብ ድይሓትት። ጉልበት እምበር ገንዘብ ድይሓትት። ጽቡቕ። ትራንስፖርት እውን ድይሓትት። ኣብቲ ገዛ፣ ኣብቲ ግራት ከይዱ ዝኽበር ማለት እዩ። ሓደ ብልጫ ተረኺቡ። እዚአን ኮምፖስት ጌርና ኣብ መሸማዕ መሊእና ኣብ ጽላል ኣጽኒሕና ኣብታ እዋን ሓምለ ክትመጽእ ከላ ኣብታ መስመር ጌርና ኣለና። ድኹዒ እውን ብማኪና ዝድኳዕ ነበረ ኣብታ ልክዐን ኣትየን። እዚ እውን ብቐሊሉ ከም ዝድኳዕ ማለት እዩ። ዜሮ ዜሮ እንታይ ምባል እየ? እዚ ጽጉም ዝኽእሎ እዩ። መስመር 25 ካብ ሓንቲ ዕፉን ንሓንቲ ዕፉን ርሕቀት፣ ካብ 70 ክሳብ 75 ከኣ ግፍሒ ርሕቀት። ብኸምዚ ኢና ተማሂርናዮ። ብኡ መሰረት ከኣ ንሕና እውን ደኩዒናዮ ኢና። ደኩዒናዮ፣ ጽሂናዮ። እቲ ቀንዲ ነገር ተቱ 70 ክኸውን ከሎ እቲ ስፍሓቱ ሕጂ ንምንታይ ይጠቕመካ? ንጻህያይ ከም ድላይካ ሰሊኳ ንጻህያይ ከተጽሪ ትኽእል ኢኻ። ሕጂ እዚኣ ዓጺደ፣ ኣነ ንባዕለይ እዚኣ ዓጺደ ዓተር ክገብራ እየ። እንተ ክኢለ እውን ካብዚ ምቁር ድንሽ ድዩ ገለ፣ ወላ ብኻሮ ማይ ኣምጽኤ ይገብራ። እታ 1000 እንድያ እዚኣ፣ እታ 800 ንዓተር ተገይረያ፣ እተን 200 ኸኣ ምቁር ድንሽ ድዩ ወይ ገለ ተወሳኺ ገብረላ። ሕጂ እዚኣ ቅድሚ ሕጂ ኩንታል ትምጻእ ኣይትምጻእ እዩ ነይሩ፣ ትሕቲ ኩንታል እዩ ነይሩ። ሕጂ በዛ ዝሪኣ ዘለኹ ግን ኣነ ክሳብ 4 ኩንታል ግምት። እወ፣ ሕጂ ኣነ በዛ ደኪዓ ዘለኹ፣ በዛ መርቂሐ ዘለኹ፣ 6 ኩንታልን ፈረቓን ክሳብ 7 ኩንታል ክረክብ እየ ዝብል ትጽቢት ኣለኒ። ኣብ መወዳእታ፣ በዚ ሚኒስትሪ ሕርሻ ኣዋዲድዎ ዘሎ ጥጡሕ ስትራተጂ፣ ሓረስቶት ዓመት ምሉእ ንቓጽዕኦም ብምጥቃም፣ ውሕስነትን መኣዛውን መግቢ ብምርግጋጽ፣ ርእሶም ክኢሎም ኣብ ምርግጋእ ዕዳጋታት ተርኦም ክጻወቱ ይግባእ።